ሐዋርያነሽ ኢትዮጵያ አብ ሀገር አውስትራሊያ ሀገር ኢጣሊያን ዝነበረና ኮንፈረንስ አገልግሎት ምስጋና አፍሪቦ ሐዋርያነሽ ኢትዮጵያ አብ ሀገር እንግሊዝ ከተማ ሊድስ ከገልግሊው ዕውት መርሕነት ዝብል ትምህርት መጽሐፍ ቅዱስ ተጀሚሩ አብ ኬብሮን ዓለም ለኻው ሐዋርያው አገልግሎት ጨንፈር ስቶኮልም ሓድሽ ዓመት ብክብ ዝበለ ድምቀት ተባዒሉ ኣብዚ ቀረባ መዓልታት ክዋዕዋዕ ፀንሐ ንኢትዮጵያዊ ጋዜጠኛ ተኣምራት ነገራ ሐዋርያነሽ ኢትዮጵያ መልሲ ሂቡ ሐዋርያነሽ ኢትዮጵያ ኣብ ሃገረ እስራኤል ኣውስትራልያ ከምኡውን ኣብ ሃገረ ጢልያንን ዝነበሮ ናይ ኣገልግሎት ኮንፈረንስ ምስጋና ኣቕሪቡ ሐዋርያነሽ ኢትዮጵያ ምስጋንኡ ንኩሎም ፓስተራትን ሽማግለታትን መራሕቲ ቤተ ክርስትያናትን ስለ ዘረእኹም ንፍቕሪ እግዚኣብሔር ይባረኩም ብምባል ምስጋኑ የቕርብ ኣብ ሃገረ እስራኤል ዱናሚስ ቤተ ክርስትያን ኣብ ሃገረ ኣውስትራልያ ሓርነት ብክርስቶስ ቤተ ክርስትያን ዘዌ ቤተ ክርስትያን ኣማኒኤል ቤተ ክርስትያን ከገልግል እንከሎ ከምኡውን ኣብ ሃገረ ኢጣልያ ክልተ ቤተ ክርስትያናት ብሕብረት ብምዃን ንሳተን ከዓ ሃዋርያትን ነቢያትን ቤተ ክርስትያን ፊላደልፊያ ቤተ ክርስትያን ኣገልግሉ ኣብ ጥቕሉ ዝነበረ ኣገልግሎታት ብዙሓት ካብ ሕማማት ተፈዊሶም ብዙሓት ከዓ ብቓል ኣምላኽ ተጸናኒዖም ሐዋርያነሽ ኢትዮጵያ ደጊሙ ምስጋና ይቐርብ ኣብ ሃገረ ዓዲ እንግሊዝ ከተማ ሊድስ ንዕለት 11/11/2020 ኮንፈረንስ ኣሎ ኣብቲ ኮንፈረንስ ሐዋርያነሽ ኢትዮጵያ ዕዱም ብምዃን ከገልግል እዩ እዚ ኮንፈረንስ ካብቲ ዘዕጉስ ዝገብሮ ዓዳም ቤተ ክርስትያን ሬማ ክኾን ከሎ ኣብ ሃገረ ዓዲ እንግሊዝ ከተማ ሊድስ ዘሎ ኣብያተ ቤተ ክርስትያናት ኣገልግሎትን ዓፂን ብሓባር ክግልገላ ምዃነን እዩ እዚ ከዓ ንብዙሓት ኣበይናት ክፍሊ ዓለም ንዘለዎ ሓድነትና ከደልድል ከም ዘለዎ ምርኣያ እዩ ዘዕጉስ ብስራት ንመራሕቲ ጥራይ ዝምልከት ዕውት መሪሕነት ዝብል ትምህርቲ መፅሓፍ ቅዱስ ናይ 6 ወርሒ ኮርስ ተጀሚሩ ስለ ዘሎ ክትምዝገቡ ንእትደልዩ በዚ ኬብሮን ሊደርሺፕ ኣት ጂሜል ዳትኮም ክትምዝገቡ ብትሕትና ንሓትት ተጀሚሩ ስለ ዘሎ ብዙሕ ከይሓለፈኩም ከሎ ክሳብ ዚ መወዳእታ ወርሒ ክትምዝገቡ ከም እትኽእሉ ክንሕብረኩም ንፈልጡ ሓድሽ ዓመት ኣብ ኬብሮን ዓለም ለኻዊ ሃዋርያዊ ኣገልግሎት ጨንፈር ዝተኮሎም ብክብ ዝበለ ድምቀት ተባዒሉ ብኬብሮን መዛምራን ጨንፈር ዝተኮሎም ንኦብሳላን ዝጀመረ መደብ ቀጺሉ ብሐዋርያነሽ ኢትዮጵያ ኣዝዩ ዘገርምን ዘሳግርን ካል ኣምላኽ ቀሪቡ ኣብዚ ሓድሽ ዓመት ሐዋርያነሽ ኢትዮጵያ ካብ እግዚኣብሔር ብዝሰምዑ ድምፂ ዓመተ ራሕቦት ብምባል ንኹሉ መእመን ዓመተ ፍቕሪ ዓመተ ሰላም ዓመተ ምትሕቑቓፍ ዓመተ ምውሳኽን ክኾነልና ይምነ ብምባል ሰናይ ድሌድ መሊፁ ኣብቲ ዝነበረ ናይ ምስጋና ምሸት ኣምልኾ ምንጋፍ ትንቢትን ካልእን እግዚኣብሔር ንህዝቡ በፂሑ በዚ ጋጣሚ እዚ ኬብሮን ቲቪ ርሑስ በዓል ሓድሽ ዓመት ይግበረልና ንብል ኣብዝ ሓለፈ ሰሙን ኢትዮጵያዊ ጋዜጠኛ ተኣምራት ነገራ ምስ ሸገር ታይምስ ሜድያ ዝተባሃለ መርበብ ሓበሬታ ኣብ ዝገበርካ ቃለ መጠይቕ ክምልሰልካ ዘገደደን ዝፈትዎ ህዝበይ ስለ ዝተንከፍካ እምበር ዘረባኻ ዓብ ኮይኑን ኣብ ግምት ኣትዩን ኣይኮነን ከምኡ ውን ሸገር ሜድያ ንክልተ ሃገራት ደም ናብ ምፍሳስ ዘእቱ ነገር ብምትሕላፍኩም ካብ ታሕታትነት ነፃ ይገብረኩምን እዩ ብዛዕባ ሃገረ ኤርትራን ኤርትራውያንን ዝተዛረብካዮ ዘረባን ዝሃብካዮ ሓሳባትን ብድሕሪኻ ዘሎ ኣካልን ዝመረፅካዮ ግዜ እንዳ እዩ ዘይነፀረለይ እምበር ትንቢትካን ድሌታትካንስ ኣብ ውስናት ኢትዮጵያውያን ኣገልገልቲ ኣምላኽ እውን እኳ ከይተረፈ ንትንቢትን ራእይን መጋበርያ ብምግባር ድሌታቶምን ትንቢታቶምን ክገልፁ ሰሚዕና ዕሽሽ ኢልና ዝሓለፍና ዝኣረገ ፍልስፍና እዩ ጋዜጠኛ ተኣምራት ነገራ ኤርትራ ካብ ኢትዮጵያ ዝተቐበልናያ ናይ ልደት ያብ ጌርካ ብምዝራብካ ንዓለም ዘስደመመን ንዝተሰነደ ኣርካይብ ታሪክ ናይ ናፅነት ኤርትራ ዘይትፈልጡ ኮንካ ዘይኮንካስ ኣጀንዳኻ ካልእ እኳ ስለ ዝነበረ እኮ እንተኾነ ንዓና ኤርትራውያን ግና ንዝደቀሱ ኣሕዋትና ዘተንስእ ደወል ደለይቲ ሰላም ክልቲአን ሃገራት ዝኾኑ ኢትዮጵያውያን ዝተላለናሉን ዕድልን ግዜን እንከለዎም ዘፅቀጡ ኢትዮጵያውያን ብንቕሓት ክንከታተሎምን ክንዕዘቦምን ደገ ዝኸፈትካልና ፅቡቅ ኣጋጣሚ እዩ ነይሩ ጉዳይ ሃገሩ ብዝምልከት ከዓ ከም ብሌን ዓይኑ ዝርያ ኤርትራዊ ከምቲ ኮነኢልካ ዘናሸኸያ ዓይነት ህዝቢ ዘይኮነስ ንሃገሩ ኣስላማይ ኮነ ክርስትያን ደጋፋይ ኮነ ተቃወማይ ዘይፀዋዕካ ዝእከብ መልእኽት ዘየድልዮ ፈጣን ህዝቢ እዩ ገለገለ ኢትዮጵያውያን እውን ካብቲ ዝሃቡካ ምላሽ ኤርትራውያን ንሃገሮም ይትረፍ ዶ ሂወቶም ኣብ ማህፀናት ደዘሎ ዕሸል እኳ ከይተረፈ ክህቡ ድሕር ከም ዘይብሉ ኢሎም ዝተዛርብዎ ሰምዕክያትከውን ተስፋ ይገብር ኤርትራን ኢትዮጵያን እናተደጋገፉ ናይ ሓባር ፀላኤን ዝኾነ ድኽነት ብምስዓር ኣብ ቅርኒ ኣፍሪቃ ኣወንታዊ ፅልዋ ከምፃ ዝኽእላ ሃገራት ክንሰን ንሓንቲ ርእሳ ዝኸኣለት ሃገረ ኢትዮጵያ ከም ናይ ከተማ ሰራቂን ኤርትራ ዘሪፍያ ክትነብር ትኽእል ምባልካ ንባዕሉ ካልእ ፖለቲካዊ ቅልውላ ከም ዘለካ ዘመልክት እዩ ጋዜጠኛ ተኣምራት ነገራ ንሃገረ ኢትዮጵያ ኮነ ኢትዮጵያውያን
كم زيت وكل مخانك كون تفلتنا نقال حيدة تتبع عنقنا نايلوبهم تنميت أفكوينكا كم استزارب كالهم نتصور نقر كوينو عمونغ إيرتران إتبعين زحالة فكلة تعسر تعمتات زفاسة سلام زحمموم إتبعين أحوات زهاب وخاملات تسمعوا مدرن بروه تسفى خمزور لون زارئ سلازخونة بزقات أمزي كيمسكوهنكم كحل فايدة لن أمو داتا عبزل عالم زلو إيرتران زحمة مزاربة غازي تنيا تأمرات نقرة بوغن منقست إتبعين ملاش كوهابو إن حددكو غازي تنيا تأمرات نقرة كم رئيس خال كتمرمرن نقدها كتتعرر سلسة زارب كامتن زحل فنقة تزبي إرترا يقريتا نخد حتى تحتكا أبزل عالم زلو تخطة تلتي من التبينت غوستال كملو مدى زاربا بينت زمر حوام مراحة أبيات بيتا كريستيانات لمؤمنا حقرا وحلاف النتوم كفلتون أفريت زيقاتا تكونون كوغوس قوسون منفسا وحلاف النتوم كمزخونا فريتوم أبزو قدا إذا أبرتعون كعيو يلا بو إكزابيهر مي إرترا يوارخ أورحنا شميتيبيا ألت عسرته ورحده كتشحن عسران سويدين ستوكولوم.